ሃገር እንታይ ምዃና እውን ኣይፈልጡን እዮም። ምኽንያቱ ሃገር የብሎምን። ንዓና ሃገር፣ ሃገር ማለት እታ ናይ ካሌብ፣ ናይ ኤዛና ወደብ ኣዱሊስ ሰሪሓ ምስ ሙሉእ ዓለም ትነግድ፣ ሕጊ ትጽሕፍ፣ ቋንቋ ፊደል ትፈጥር፣ ዕዳጋ ትፈጥር፣ ገለ ኩሉ ትፈጥር፣ እሱ እዩ ሃገር ንዓና። ሃገር ሓድነት ዶ፣ ፍቕሪ ዶ፣ ከምዚ ዶ ገለ፣ ብፍቕሪ ዝዓቢ ቆልዓ የለን። ብቅጫን ጸባን እዩ ቆልዓ ዝዓቢ። ኣቦ ክትከውን ምጥናስ ኣይኮነን። ነቲ ዝወለድካዮ ቆልዓ ጫሕ ኣቢልካ ከተዕብዮ፣ ክትምግቦ፣ ከተምህሮ፣ ክትከድኖ፣ እሱ ተኸኢልካ ኢኻ ሰብኣይ ትኸውን። ወልፌር እንዳዕበየኻ፣ ገለ እንዳዕበልካ፣ እንዳለመንካ፣ ዲሞክራሲ ዶ፣ ገለ ዶ፣ ፍቕሪ ዶ፣ ከምኡ ዝበሃል የለን። ከምኡ እሱ ውርደት እዩ። እዚ ናይ ሓማሴን ክብረት ግን እንታይ እዩ? ሰብኣይ ሰብኣይ ኮይኑ፣ ኣደ ኣደ ኮይና፣ ብክብረት ብነፃነት ትነብር ተኾንካ ቁጠባ ክህልወካ ኣለዎ። ሕጂ ግን እንታይ እዮም ዝብሉና ዘለዉ? ሓድነት እዩ፣ ፍልስፍና እዩ፣ ገለ ገለ እዮም ዝብሉና ዘለዉ። ስለዚ እዚ ኣብ ኢትዮጵያ፣ ንኢትዮጵያ 3000 ዓመት ታሪክ ኣለዋ። ናይ ሚኒሊክ ዶ ዋላ ሕሉፍ ሓሊፎም እቲ ታሪክና እዮም ሰሪቖሞ፣ ፊደላትና ሰሪቖሞ። በቃ ዮሃንስ ዶ ኣሉላ፣ ኣሉላ ናይ ሓማሴን ጀነራል እዩ። ሃፀ ዮሃንስ ናይ ሓማሴን ንጉስ እዩ። ነቨር ኤቨር ናይ ኣምሓራ ኮይኑ ይፈልጥን እዩ። ወይ ናይ ገለ ናይ ትግራይ ድዩ ናይ ገለ ክኾነ። ዮሃንስ ሰራዊቱ ድዩ ገለ መለ ብምሉ ናይ ሓማሴን እዩ። ኣሉላ ናይ ሓማሴን ንጉስ እዩ። ከምዚ ሕጂ ኢሳያስ ካብ ተንቤን መፂኡ ናይ ኣብ ሓማሴን ፕሬዚደንት ኮይኑ ዘሎ፣ እሶም ከዓ ከምኡ። እቲ መሰረት እቲ ገለ ግን እቲ ናይ ሓማሴን እዩ። ሕጂ እቲ ሓማሴን ኣብ ኣፍሪቃ ናይ ሓማሴን ታሪክ ኩልኩል እዩ። ሃገር ሓማሴን ትበሃል ክትዝረብ የብላን፣ ክትግለጽ የብላን። እንታይ ደኣ፣ እዚ ሃብ ስሉስ ገብረ ክርስቶስ ክርስሳዕ ኣለዎ፣ ክዝከር የብሉን። ራእሲ ሃይሉ ክዝከር የብሉን። ኣበራ ካሳ ክዝከር የብሉን። ሚኒሊክ ዶ ሃፀ ቴድሮስ ዶ ሃፀ ገለ ከዓ ዝከሩ ኣለዎ። ሕጂ እሱ ጥራይ ኣይኮነን የብለኩም ዘለኹ። ኣብዚ እንዳ ህግደፍ ረእይኹም። እንዳ ህግደፍ፣ እዚኦም ኣንድነታውያን ህግደፍ ረእይዎም ኢኹም። ሕጂ ናይ ውጩ ስእሊ ተጌርካ፣ ናይ ተኽለ ማንጁስ፣ ናይ ፊልጶስ፣ ናይ ሻዕብያ ታሪክ ተጌርካ ኣግኣዝያን እብሉኻ። ሕጂ ዋላ ሕጂ እቲ ሰውራና፣ ናይ ሰውራና ታሪክ ክዝከር ዘይድለይ። ሕጂስ በቃ እቲ ታሪክ ካብዚ በቃ ጴጥሮስ ሰሎምሲ ድሊት ገይሮም ሓኺኾሞ። በረኸት ገብረስላሴ ሓኺኾሞ። መሓሪ ሸቃ ሓኺኾሞ። ኩሉ ሓኺኾም ሓድሽ ታሪክ። ሓደ ዓዋተ ዝበሃል ዶ፣ ከቢረ ዝበሃል ዶ፣ ዓሊ ሰይድ ዝበሃል ዶ፣ ኢብራሂም ዓፋ ዝበሃል ቀቢላ ወዲ ቀቢላ ካበይ ከም ዝመፁ እንታወት እዮም ዘይንፈልጦም ፅግዕተኛታት ኣምፂኦም እንታይ ክገብሩና ይፍትኑ። በቃ ናይ መሓሪ ሸቃ ድዩ ወይ ናይ ውጩ ድዩ ወይ ናይዞም ኩሎም ጀጋኑ ናይ ሓማሴን ሓንቲ የለን። ናይ ዓዋተ ሓወልቲ ሰሪሖም፣ ናይ ባህታ ሓጎስ ናይ ሓደ ካቶሊክ ኣብ ዓዲ ቀይሕ ሰሪሖም። እቲ ናይ ሓማሴን ግን እንታይ ክኾን ኣሎ? ክድምሰስ ኣለዎ። ታሪክ ክህልወካ ይብሉ። ሓማሴን ዝበሃል፣ ሃገር ሓማሴን ዝበሃል ነገር እንታይ ክኾን ኣለዎ? ልክዕ ከምቲ ናይ ኣምሓራ፣ ከምዚ ናይ ምስልምና ጠቀስናሉ እንታይ እዩ? ናይ ስርቂ፣ ናይ ምጥፋእ ተኣሽሙ እዩ ዘሎ። ሕጅስ እንታይ ክብለኩም፣ ንሕና እዚ ሃገር ኩሉ ግዜ ተኣሽሙ። ስለዚ እንተ እዚ ዝብልዎ ዘለዉ ኢትዮጵያ ኣንድነት ገለ መለ ዓብዪ፣ እዚ ሕጂ ዘለዎ ሽግር፣ ንሕና ኢትዮጵያ 91 ኣፍሪስናያ ኢና። ኢሳያስ ኣፈወርቂ ዝሓለፈ 30 ዓመት ኢትዮጵያ ከድሕን ዘይገበሮ ነገር የለን። ከድሕን ኣይክእልን እዩ። እዚ ኣብ ጎንደር ዝኾነ ሰብ ክፈልጥ፣ ኣብ ጎንደር እቲ መጀመርታ ኣብ ኣስመራ እቲ ተሰማምዕዎ ስምምዕ ኣብን ኢሳያስን ብኮንፌደሬሽን፣ ብፌደሬሽን ንኤርትራን ኢትዮጵያ ንምሕዋስ ኢሳያስ ተሰማሚዑ፣ እዚ ድሌቱ ነይሩ። ንዝኾነ ኣምሓራይ ድዩ ንዝኾነ ይኹን ጋዜጠኛ፣ እዚ ልሙድ እዩ፣ ንዝረኸቦ ሰብ እዚ ዶብ ናይ ኤርትራን ናይ ኢትዮጵያን ኣርቲፊሻል እዩ፣ ነዚ ዶብ ኣይትእመንዎ። እዚአን ክልቲአን ሓደ ሃገራት ሓደ ህዝቢ እየን። ተጠሊዑ ኢትዮጵያን ኤርትራን በበይነን ሃገራት ኢሉ ሰብ ዘይርድኦ ደንቆሮ ሰብ ጥራይ ኢሉ ይዛረብ። እዚ ግልፂ እዩ። ንዝኾነ ይኹን ሰብ ዝኸዶ ከዓ እዚ ዶብ ኣይትእብዎ። ኢሳያስ ኣብ ናይ ኤርትራ ሉዓላውነት እንታይ ይገብርኒ? እዚ ዶብ ሓደ እዩ። ጥራይ እዚኦም እዚ ገለ ኢሉ ተሳሚዑ። እቲ ተሰማምዓሉ፣ በቃ እምበኣረይ እዚ ኣብ ኤርትራ ንምድንጋር ንኽጥዕም ሶማልያ ንሓውሳ እሞ ሶማልያ ተሓዊስናያ ከምዚ ናይ ኣውሮጳ ዩንየን ናይ ቀርኒ ኣፍሪቃ እንታይ ክመስል እዩ ተባሂሉ። ድሕሪኡ ኣብ ጎንደር ፋርማጆ፣ ኢሳያስ ኣፈወርቂ፣ ኣብይ ኣሕመድ ተራኺቦም። በቲ ዝገበሮ ውዕል ከኣ በቃ ፌደሬሽን ገብሩ። ነዚ ፌደሬሽን ክገብሩ ግን መጀመርታ ኢትዮጵያ ሓንቲ ክትከውን ኣለዋ። እዚ ዓንቀጽ 39 እዚ ኣብ ቋንቋ ተመስረተ ፌደሬሽን ክፈርስ ኣለዎ። እሱ ምስ ፈረሰ እንታይ ክንገብረን ኢና? ሓደ ክንገብረን ኢና። እዚ ነይሩ ስምምዕ። በዚ ስምምዕ መሰረት ጀሚሮም ኣብይ ሕራይ ኢሉ ተሳሚዑ ነቲ ዓንቀጽ 39 ቋንቋ ዝመሰረቱ ፌደሬሽን ግን ኣየፍረሶን። ምፍራስ ምስ ኣበየ እቲ ናይ ፌደሬሽን ውዕል ኣይተተግበረን። እዚ እቲ ሓቂ። ሕጂ እውን ኣብይ ነቲ ናይ ኢትዮጵያ ኤትኒክ እዚ ቋንቋ ዝመሰረቱ ፌደሬሽን ድዩ ዓንቀጽ 39 ኣየፍረሶን። ንዑ ከየፍረሰ እዩ፣ ንዑ ንኢትዮጵያ ሓደ ከይገበረ እዩ ንኤርትራ ሓደ ክገብር እየ ዝብል ዘሎ። እሱ ስለ ዝኾነ ኻስ እቲ ኣብይ ዝዛረቦ ዘሎስ ኣጀንዳ መቐይሩ እምበር ናይ ብልቡ ኣይኮነን። እንተ ኣብይ ናይ ብሓቂ ኢትዮጵያ ንኤርትራ ሓደ ተኾይኑ ቅድም ንኢትዮጵያ ሓደ ግበራ። ንኢትዮጵያ ሓደ ክገብራ እንታይ ድሌት የብሉ። ዋላ ዓቕሚ እውን የብሉ። ንኢትዮጵያ ድሕሪ ሕጂ ኣብ ኢትዮጵያ ዘሎ ብሄር ድዩ ብሄረሰባት ድዩ ኩሉ ኣብ ኢትዮጵያ ዘሎ ናቱ ኤሊት፣ ናቱ ስነ ልቦና፣ ናቱ መንነት ፈጢሩ እዩ። ንኢትዮጵያ ንድሕሪት እንታይ ክትመልሳ ኣይትኽእልን ኢኻ። ኢትዮጵያ ሲ ናብቲ ናይ ቀደም 91 ክመልሳ ዓቕሚ ዘለዎ የለን። ዋላ እታ ኢትዮጵያ እውን የላን። ሕጂ እሱ እዩ ዝርድኦ ዘሎ። ኢሳያስ በቃ እታ ናይ ቀደም ኢትዮጵያ እዩ እንታይ ክኸውን ደሊ ዘሎ። ሕጂ እታ ኢትዮጵያ በቃ እቲ ውዕል ግን ሽዑ እዩ ኣብ ጎንደር እዩ ተፈሪሙ። ኣብ ጎንደር ተፈሪሙ ብዙሕ ጌርና ኣሎ። ኣብይ ግን እሱ ይኮነን ኣጀንዱ፣ ኣብ ኢትዮጵያ ንጉስ ንምዃን እዩ። ንጉስ ከግብረኒ ኢሉ ዝኣመኖ ከዓ እዚ ናይ ኣምሓራ ጽውጽዋይ ታሪኽ። በቃ ነዞም ኣምሓራ ነዞም ኢትዮጵያ ድገለስ እንታይ ተገይረ እየ ዘምጽኦም እዩ ዝብል ታሽሙ ዘለዎ። ዕላማ ዘለዎ እሱ ከዓ ኣይሰርሕን እዩ። ሕጅስ እታ ኢትዮጵያ እንታይ ኮይነ እየ ዝብለኩም ዘለኹ? ኣብቂዓ። ሕጂ እንታይ እብለኩም ዘለኹ? ኣብዚ ንዓና ክንገረና እዚኦም ኩሎም ኣንድነታውያን ረእይዎም ኢኹም። ንተጋሩ በቃ ከም ጸላእትና ከም ገለ መለ ገለ ገይሮም ክነግሩና እዮም ዝፍትኑ። እዞም ናይ ኤርትራ ኤሊት ማለት እዩ። ብምሉኦም ዓባይ ትግራይ፣ ዓባይ ገለ መለ፣ ዓባይ ትግራይ ትግርኚ፣ ኣግኣዝያን ናይ ኤርትራ ሉዓላውነት ገለ ኣብ ንሕና እዚ ኣግኣዝያን ከም ናይ ኤርትራ ሉዓላውነት ንሕና ዝኣምን የለን። ናይ ኤርትራ ሉዓላውነት፣ ሉዓላውነት ማለት ብቐንዱ ቁጠባ እዩ። ብዘይ ቁጠባ ሉዓላውነት የለን። ሉዓላውነት ማለት ሲ ዶባታ 100 ካብ 100 ትቆጻጸር ሃገር ማለት እዩ። ናታ ፖሊሲ፣ ናታ ሕጊ ባዕላ ትጽሕፍ ማለት እዩ። ተረዲኹም ዘለኹም? እዚ ክብረትን ድሕነትን ዜጋታታ ከዓ ተውሕስ ሃገር ማለት እዩ። ኤርትራ እዚ ኩሉ ነገር የብላን። ዶባታ ኣይትቆጻጸርን እያ ሕጂ። ካብ ትግራይ ድላዮም ሰብ ኣትዮም፣ ድላዮም ሰብ ጨውዮም ዝኸዱ። ኣብ ኤርትራ ድላይ ሰብ ድላይ ዝገብር ተኣትዩ። ዋላ ሓንቲ መንግስቲ የለን። ኤርትራ ብረሚታንስ እያ ትነብር። ኣብ ኤርትራ ቁጠባ ዝበሃል ነገር የለን። ኩሉ ብድኽነትን ገለን ተዋዋኢሉ እዩ። ዜጋታት ንኤርትራ ኣብ ሙሉእ ዓለም እግሮም ኣብ ዝሃቦም በቃ ፍንፉናት፣ ዘይጠቕሙ ድርበያት ስደተኛታት እዮም። በጀካ ጃህራ፣ ድንቁርና፣ ርስሓት ካልእ ዘይብሎም በቃ ሽም እዮም መሊኦም። ሕጂ ሉዓላውነት ክህልወካ ተኾይኑ ቁጠባ ክህልወካ ኣለዎ። ንሕና ኸ ነዚ ቁጠባ ኢና ቀዳምነት ሰሪዕናዮ። ኤርትራ ሉዓላዊት ሃገር ኮይና ቀጻልነታ ክረጋገጽ ዝኽእል ቁጠባ ናታ፣ ናታ ዕዳጋ ተተፈጢራ፣ ኣብ ኢትዮጵያ ድዩ ኣብ ገለ ክትምርኮስ ዘይኮነስ ናታ ኣብ ገዛ ርእሳ ባጽዕ ዓሰብሲ ኢንዳስትሪያላዊ ከተማታት ክኸውን፣ እቲ ወደብ ቅድም ንቐዳድምሲ ንመን ከገልግል? ንዑ ነትኡ ዘሎ ዝስራሕ ፋብሪካታት ድዩ ኢንዳስትሪ ድዩ ንዑ ጥረ ነገር ይከኖ፣ እቲ ተሰርሒ ከዓ እንታይ ዝኾነሉ? ከምኡ ኢና ጌርና። ከማና ሉዓላውነት የለን። ኣብዚ ከዓ ሰላም ከነምጻሉ እንደሊ፣ እቲ ናህና ዶብ ውሑስ ክኾን ኣሎ። እዚ ዓፋር ክልል ትግራይ ናባና ክኣቱ ኣለዎ። ነዚ ከዓ ብዘይ ኲናት፣ ብዘይ ኲናት እንታይ ክመጽእ ኣለዎ? ንሕና ኣብ ኲናት ክንነብር ኣይንደልን። ሕጂ ግን እቶም ኣንድነታውያን ምስ ኢትዮጵያ ሕራይ፣ ምስ ትግራይ ኖኖ እዮም ዝብሉኻ። ምኽንያቱ እቲ ሓማሴን እንታይ ክኸውን? ከይትምለስ። ተንኮል ረእይዎ። ሕጂ እዞም ኤርትራውያንስ ኣንድነት እዮም። ኤርትራውነት ዝብሉ ሰባት ኣንድነት፣ ኣመንቲ ናይ ኣንድነት እዮም። እቲ ኤርትራውነት ኣብ ጽልኢ ናይ ሓማሴንን ኣብ ጽልኢ ኣብ ትግራይ ዘሎ ትግርኛን ተመርኮሰ እዩ። ረእይዎም እዮም ሕጂ እዞም ሰራየ ኣከለጉዛይ ዝበሃሉ። ብምሉኦም ንህወሓት ገንዘብ ዘየዋጽእ የለን ኣብዚ ኲናት። ዘዋጽእ የለን። እቲኦም ዳ ህግደፍ ንዕኦም ነቶም ኣከለጉዛይን ነቶም ሰራየን እንታይ ይብሎም? ተጋሩ እዮም ይብሎም። ሓደ ትግራዋይ መንእሰይ ድዩ ህዝቢ ድዩ ብዚ ደገ ዘሎ ንህወሓት ገንዘብ ከዋጽእ ዝረኣናዮ የለን። ከዋጽኡ ዝረኣናዮም ሰራየን ኣኮሎግዛይን ብምሉኦም እዮም። ኣብይ ሕጂ ንኤርትራ ክዋጋእ ይብል ኣሎ። በቃ ድሮ ጸዋዓና ኣብይ ንዓ በጃኻ ንሓማሴን ክንዋጋእ ኢና፣ ንሰራዊት ኤርትራ ክነጥፎ ኢና ይብሉ ኣለዉ። ብምሉኦም ረእይዎም እዮም። እዚ መን እዮም ይብሉኻ? እዚኦም ተጋሩ እዮም ይብሉኻ። ሕጂ ተረዲናትዮም ኣንድነታውያን ኣለዉ። ብፍላይ እዚኦም ሓደ ልቢ ዝበሃሉ ኣለዉ፣ ኣንድነታውያን ንሓማሴን ዓሌት ዝቆጽሮ፣ ዋላ ዘርኢ ድዩ ገለ ዝበሃል ኣሎ። ሓደ ዋጣ ኣብዚ ዓዲ እንግሊዝ ዝቕመጥ፣ ኩላህና ነቲ ሓማሴን ዓሌት ቆጽራ ኣንድነታዊ እቲ ዘርኢት ዝብሎ፣ ዘርኢት ገለ መለ ዝብሎ ኣሎ። ሓደ ክፉእ ተኣሽሙ እዩ፣ ዱካ ዝመስል ክስታይ እዩ። ሕጂ ኣንድነታውያን እዮም። እቶም ኣንድነታውያን ሕጂ እንታይ እዮም ዝብሉኻ? ተጋሩ እዮም። እዚኦም ኩሎም ሲ ተጋሩ እዮም። ነዞም ሰራየ ኣኮሎግዛይ እንታይ እዮም ዝብልዎም? ተጋሩ። እቲ ኤርትራውነት ኣብ ጽልኢ ናይ ትግራይን ጽልኢ ናይ ሓማሴንን ተመርኮሰ ናይ ቆራዲድ ናይ ሓቢ መንነት እዩ፣ ሓሳብ እዩ። እቲ ሓሳብ ሲ በቃ እንዳመጸኻ እንዳሰረቅካ ዓሌት እንዳቆጸርካ እንታይ ትነብረሉ እንታይ ሽሙ እዩ። እዚ እዩ እቲ ኤርትራውነት ዝበሃል። ካልእ ወላ ሓንቲ የብሉን። እዚ ኤርትራውነት ግን ኣብቂዑ እዩ ድሕሪ ሕጂ። ምስ ኢትዮጵያውነት እንታይ ክገብር ኣይክእልን እዩ ድሕሪ ሕጂ። ክቕጽል ኣይክእልን። ምኽንያቱ ቁጠባ እንተዘይብልካ ከይድካ ከይድካ ሙማትካ ኣይተርፈካን እዩ። ዋላ ሕጂ ዘይርድኦም ዘለውን እዛ ኢትዮጵያ ናይ ቀደም ኣይኮነትን ጠፍያ። እታ ኤርትራ ቅድሚ 20 ዓመት ነበረት፣ ሕጂ የላን። ናይዚ ኣንድነታዊ መስፍን ሓጎስ ኣብ ሓንጎሉ ዘላ ኤርትራ እሳ የላን። Is dead፣ ሞይታ እያ። እታ ሃገር ሓማሴን ተፈጢራ እያ ሕጂ። ሕጂስ የላን፣ በቃ ወላ ሓንቲ የላን። ሕጂ ዝገበርካ ግበር ገለ ንገብሮ የለን። ንኢትዮጵያ ከምዚ ሕጂ ዝነግሩና ዝፍትኑ ዘለዉ፣ ንኢትዮጵያ ትቐትላ ዘላ ኤርትራ ኣይኮነትን፣ ኣሜሪካ እያ ትቐትላ ዘላ። እገዳ እዩ ዝቐትላ ዘሎ። ከምዚ ነግሩና ኣሜሪካ ፈታዊት እያ፣ ገለ ፈታዊት እያ። በቃ ኢትዮጵያስ ቻይና ኣብዚ ሕጂ ናይ ዓለም ናይ ቤልት ኤንድ ሮድ መበል 10 ዓመት ኣብ ቻይና በዓል ኣሎ። ኩሎም መራሕቲ ኣፍሪቃ ኣብ ቻይና ኣለዉ፣ ኢሳያስ ጥራይ ዘየለ። ቻይና ሕጂ እቲ ናይ ኢትዮጵያ ዕዳ ስለ ዝኾነ ዕዳ ክትውስኽ ኣከፋፍላ ጥራይ ተናውሓላ ዘላ። ኣሜሪካ በዚ ናይ ግብፂ፣ እዚ ናይ ቤልት፣ እዚ ባ ናይ ግብፂ ናይ ዳም ምኽንያት ኣብ ልዕሊ ኢትዮጵያ ካብ IMF ወርልድ ባንክ ከም ዘይትረክብ ዕዳ ገይሮማ። ኢትዮጵያስ በቃ ብረድኤትን ብገለን ተመርኮሰት ሃገር እያ። እሱ እቲ ሞዴሊት እንታይ ኮይኑ ኣብቂዑ እሱ የለን። ኢትዮጵያ ሕጂ እቲ ዓብዪ ቅልውላዋ ቁጠባዊ በጀኩኻ ተመሓድሮ ትኽእል ናይ ክልል ገለ የለን። እቲ ኤርትራ ግን እንታይ ብለኩም ዘለኹ፣ እዚ ኢሳያስ እቲ ኤርትራውነት ትበሃል ሓሳብ ሲ ሞይታ እያ ድሕሪ ሕጂ። ንዓ ከተስኣ ክመሳ ዝኽእል የለን። ንሳስ ነበረያ ነበረ ኮይና እያ። ዝኾነ ሰብ ብሩህ ኮነሉ። ሕጅስ እታ ሕጂ እታ ኣብ ኢትዮጵያ ረብሓ ኣለና፣ ኣብ ኢትዮጵያ ዕዳጋ የለ፣ ናይ ምዕዳግ ዓቕሚ የብሉን፣ ኣብ ኢትዮጵያ ቴክኖሎጂ የለ፣ ኣብ ገለ የለ። ንሕና ናብታ ዓለም ኢና ክንሕወስ። ኣብቲ ባሕርና ከይድና፣ እዚ ከተማታትና ድዩ፣ ኢንዳስትሪያላውነትና ድዩ፣ ኩሉ ክንገብሮ ኢና። ኣብ ዓለም ክንሕወስ ኢና። ካብ ዓለም ተነጺልና ዝጸናሕና 1000 ዓመት እሱ ኣብቂዑ። ሕጂ ናብ ዓለም፣ ናብቲ ባሕርና ክንምለስ ኢና። ባሕርና ሒዝና እንታይ ክንገብር ኢና? ከተማታት ክንሃንጽ ኢና፣ ኢንዳስትሪ ክንገብር ኢና። ዕድመ እግዚኣብሄር ጥዑም ስለ ዝኾነ ኸዓ እስራኤል ኣምጽእልና። እዚኦም ቆራዲድ ናይ ኣኮሎጉዛይ ድዮም፣ ሰራየ ዝበሃሉ ዓሌታውያን፣ ካቶሊክ ድዮም፣ ከንሻ ድዮም፣ ጀበርቲ ድዮም፣ ቀቢላታት ግን ወላ ሓንቲ የብሎምን የብለኩም ዘለኹ። እቲ ናቶም ዓለም፣ እቲ ናቶም ግዜ ኣብቂዑ እዩ። ዕድመ ንስዋኣትና፣ ዕድመ ነቦታትና፣ ዕድመ ነባሓጎታትና። ሳላ መስዋእቶም እንታይ ጌርና ኢና? ኩሉ ሰጊርና ኢና። ድሕሪ ሕጅስ ኣብይ ከምዚ ክብል ይኽእል፣ እዚ ገለ ገብር። እዚ ኮንፌደሬሽን ናይ ፌደሬሽን ግን እዚ ኤርትራውነት፣ ኤርትራውነት ዝበሃል ስነ ሓሳብ ጽግዕተኛ ናይ ኤርትራ እዩ። በቃ ወደብ ኣካርያ ማዕድን ሸይጣ ዝገብር እዩ። ሃገር ማለት ኩሉ ግዜ ቁጠባ ማለት እዩ። ፖለቲካል ኢኮኖሚ ሃገር ነዚኣ ትረድእዋ። ቁጠባ ከዓ ብውድድር እዩ ዝፍጠር። ውድድር ሓያል ተወዳዳሪ ክትኮን ከዓ ሓያል ሃገራዊ መንነት፣ ሓያል ማሕበራዊ እምነት ክህልወካ ኣለዎ። እሱ ተዘይብልካ እንታይ ክትኮን ኣይትኽእልና። ስለዚ ነዚኣ ተረዲኹም ኩልኹም መንእሰያት በቃ ናበይ ግበሩ፣ ፎካስ ግበሩ። እዚ ናይ ኢትዮጵያ ግደፍዋ፣ ባዕላ እንዳተባልዐት ክትከይድ እያ። እዚ ናይ ኤርትራውነት ባዕሉ እንዳሞተ መሽምሹ መሽምሹ እንታይ ዝኾን ዘሎ? እቲ ሃገራዊ ረብሓና እንታይ ምዃኑ ብንጹር ገሊጽና ኣለና። እቲ ኤርትራውነት እንታይ ሃገራዊ ረብሓ፣ እንታይ ቁጠባ፣ እንታይ ከተማ፣ እንታይ መንነት ገለ ዝነግረካ የለን። ብዘይ መንነት፣ ብዘይ ሓያል ሃገራዊ መንነት፣ ብዘይ ሓያል ሃገራውነት ሃብቲ የለ፣ ክብረት የለ፣ ነጻነት የለ። ስለዚ ዕድመ ንናይ ሓማሴን ሃገራውነት። እዚኣ ነይራ መደብ ነዳለውካ። ጸኒሕኩም ስለሰማዕኩምኒ የቐንየለይ።